ሃሌሉያ። እግዚኣብሔር ዝተመስገነ ይኹን። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ሰላም ንዓኻትኩም ይኹን። ናይ መንፈስ ቅዱስ ሰላም፣ ናይ እግዚኣብሔር ሰላም፣ ናይ ጎይታና የሱስ ክርስቶስ ሰላም ኣብ ዘለኹሞ ቦታ ይኹን። ሎማዓንቲ እቶም ብኦንላይን ኮይና ንከታተል ዘለና ኣብ ዘለኹሞ ቦታ ከለኹም ናይ እግዚኣብሔር ሰላም ምሳኻትኩም ይኹን ንብለኩም ኣለና። ካብዚ ካብ ኣማኑኤል ቤተ ክርስቲያን ሂውስተን እግዚኣብሔር ይመስገን። ኢየሱስ ንዘለኣለም ጎይታ እዩ። ክብሪ ንእግዚኣብሔር ይኹን። ኣምላኽና ኣብ ዙፋኑ እዩ ዘሎ። እግዚኣብሔር ኣብ ቦትኡ እዩ ዘሎ። እግዚኣብሔር ኣብ ማሕደሩ እዩ ዘሎ። ነገራት ክለዋወጥ ይኽእል እዩ። ነገራት ናብትን ናብትን ከብል ይኽእል እዩ። ዝስማዕ፣ ዝውረ፣ ዝበሃል ካልእ ክኸውን ይኽእል እዩ። እቲ ኣነን ንስኻትኩምን ነምልኾ ኣምላኽ ግና ኣብ ዙፋኑ፣ ኣብ ቦትኡ፣ ኣብ ማሕደሩ እዩ ዘሎ። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ኣቱም ደቂ ያዕቆብ ኣነ እግዚኣብሔር ኣይልወጥን እሞ፣ ስለዚ ንስኻትኩም ከኣ ኣይጠፋእኩምን ኢሉና። እግዚኣብሔር ይመስገን። ኣምላኽ ስለ ዘይልወጥ ብህይወት ኣለና። ኣምላኽ ስለ ዘይልወጥ ብህይወት ክንነብር ኢና። ኣምላኽ ስለ ዘይልወጥ ከኣ ነገርና ኩሉ ጸኒዑ ክነብር እዩ። እቲ ምንታይ ተተባሂሉ? እግዚኣብሔር ኣብ ዙፋኑ ስለ ዘሎ። ኣምላኽ ዝተመስገነ ይኹን። ሎማዓንቲ ቅድሚ ናብዚ ናይ ሎማዓንቲ ቃል ኣምላኽ ምኻደይ፣ ከምዚ እዞም መዘምራን ክዝምርዎ ዝጸንሑ፣ እግዚኣብሔር ዝተመስገነ ይኹን። ናይቲ ደም ሓይሊ ኣብ ህይወትና፣ ናይቲ ደም ሓይሊ ኣብ ናብራና፣ ናይቲ ደም ሓይሊ ድማ ኣብቲ ናትና መንነትን መገድን ይሰርሕ ከም ዝዃኑ ክንርኢ ኢና። እግዚኣብሔር ይመስገን። ቅድሚኡ ግና ሓደ ቃል ከንብብ ይደሊ። ኣብ ቀዳማይ ሳሙኤል ምዕራፍ 17 ጥቕሲ 32 ሓንቲ ቃል ኣላ። እሳ ከንብባ እሞኒ፣ ምስዚ ዘለናዮ ኩነታት፣ ምስዚ ሕጂ ዝኸውን ዘሎ፣ ዝበሃል ዘሎ ዝኸይድ ሓሳብ ስለ ዝኾነ፣ እሱ ኣንቢበ ብቐጥታ ናብዚ ናይ ሎም መልእኽተይ ክሓልፍ እየ። እግዚኣብሔር ዝተባረኸ ይኹን። ንኹልኻትኩም ኣብ ዘለኹሞ ቦታ ናይ እግዚኣብሔር ሰላም ምሳኻትኩም ይኹን ኢለ ኣለኹ። እቶም ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም፣ ኣብ ካልእ ሶሻል ሚድያ ኮንኩም ነዚ መደብና ትከታተልዎ ዘለኹም፣ ሰላም ንዓኹም ይኹን። እንተኽኢልኩም ኩልኻትኩም መታን ካልኦት ድማ ኣብ ገዝኦም ኮይኖም፣ ኣብ ዘለዎ ቦታ ኮይኖም እቲ ቃል ኣምላኽን እቲ መንፈስ ኣምላኽ ዝብሎ ድማ መታን ክከታተሉ፣ ኩልኻትኩም ሼር ክትገብርዎ፣ ናብ ካልኦት ድማ መታን ክሓልፍ፣ ብወገንኩም ከኣ ሼር ጌርኩም ክተመሓላልፉሎም በዛ ኣጋጣሚ ብምሕረት ኣምላኽ ንሓተኩም። እታ ቃል ከንብባ እየ ከምዚ ትብል። ቀዳማይ ሳሙኤል ምዕራፍ 17 ጥቕሲ 32 ከምዚ ኢሉ፣ ዳዊት ከኣ ንሳኦል ብዛዕባ እዚ ልቢ ሓደ ሰብ እኳ ኣይሸበር፣ ጊልያኻ ኸይዱ ምስዚ ፍልስጤማዊ እዚ ክዋጋእ እዩ በሎ። ዳዊት ከኣ ንሳኦል እንታይ ኢልዎ? ብዛዕባ እዝስ ልቢ ሓደ ሰብ እኳ ኣይሸበር፣ ጊልያኻ ከይዱ ምስዚ ፍልስጤማዊ እዚ እንታይ ክገብር እዩ? ክዋጋእ እዩ። ሕጂ እዚ ቅንያት እዚ ውግእ ኣምላኽ ንዋጋእ ኣሉ፣ ውግእ ኣምላኽ ድማ ተሰሊፍና ምስ እግዚኣብሔርን ምስ መላእኽትን ምስ ናይ እግዚኣብሔር ሰባት ኮይንና ናይ እግዚኣብሔር ውግእ ንዋጋኣሉ ሰዓት እዩ። እቲ ዝውረ ዘሎ፣ ዝበሃል ዘሎ፣ ዝመጽእ ዘሎ ኩሉ ነገር ብጸሎትን ብምህለላን መንፈሳዊ ውግእ ድማ ብምውጋእ ኢና እንታይ ንገብሮ? ካብ ህይወትና፣ ካብ ምድርና፣ ካብ ህዝብና፣ ካብዚ ኣብ ዓለምና ወሪዱ ዘሎ ነገር ማለት እዩ፣ እንታይ ንገብሮ? ክነልቅቆ ንኽእል ብምህለላ፣ ብጸሎት፣ ብውግእ እዩ። እግዚኣብሔር ይመስገን። ዳዊት ከምኡ ኢሉ፣ ልቢ ሓደ ሰብ እኳ ኣይሸበር፣ ጊልያኻ ከይዱ ምስዚ ፍልስጤማዊ እዚ ክዋጋእ እዩ በሎም። ስለዚ ኩላትና ኣብዚ ቅንያት እዚ ኣብ ገዛ ኢና ዘለና፣ ኣብዚ ቅንያት እዚ ኣብቲ ዘለናዮ ቦታ ኢና ዘለና፣ ገጽ ኣምላኽ እንዳደለና፣ ምሕረት ኣምላኽ እንዳሓተትና፣ ውግእ ኣምላኽ ክንዋጋእ፣ ናይ እግዚኣብሔር ውግእ ክንዋጋእ፣ ነቶም ዝፈርሁ፣ ነቶም ዝጃጅዉ፣ ነቶም ድማ ዝሰንበዱ ኣጀኹም እንዳበልና ናይ እግዚኣብሔር ውግእ ክንዋጋእ ናይ እግዚኣብሔር ፍቓድ እዩ። ክብሪ ንኣምላኽ ይኹን። ናይ ሎሚ ትምህርቲ ኣርእስተይ ናይ ደሙ ሓይሊ ዝብል እዩ። ናይ ደሙ ሓይሊ፣ ናይ ደሙ ሓይሊ። ብዛዕባ ደም ክንሓስብ ከለና መጽሓፍ ቅዱስ ካብ ዘፍጥረት ጀሚሩ ክሳዕ ራእይ ዮሃንስ ብዛዕባ ደም ይዛረብ እዩ። ብዛዕባ እቲ ዝፈስስ ደም ኣብ ብሉይ ኪዳን ብዛዕባ እቲ መስዋእቲ ዝቐርብ ዝነበረ ደም ይዛረብ። ኣብ ሓድሽ ኪዳን ድማ ብዛዕባ እቲ ምእንታና ዝተሰቕለን ዝሞተን ዝተስአን ክርስቶስ ወዲ ኣምላኽ ዝፈሰሶ ደም ይዛረብ ማለት እዩ። ስለዚ ኣብ ደም ሓይሊ ኣሎ፣ ኣብ ደም ፈውሲ ኣሎ፣ ኣብ ደም ስልጣን ኣሎ፣ ኣብ ደም ምኽሪ ኣምላኽ ኣሎ፣ ኣብ ደም ናይ እግዚኣብሔር ሓለዋ፣ ናይ እግዚኣብሔር ከለላ ኣሎ። እግዚኣብሔር ዝተመስገነ ይኹን። ስለዚ ሎም መዓልቲ እዚ ደም እዚ ኣብ ህይወትና ዝገብሮ፣ እዚ ደም እዚ ኣብ ህይወትና ዝሰርሖ፣ እዚ ደም እዚ ኣብ ህይወትና ድማ ዘከናውኖ ነገር ክንርኢ ኢና። ኣምላኽ ዝተመስገነ ይኹን። ኩላትና ከም ንፈልጦ፣ ኣብ ዘጸኣት ምዕራፍ 12፣ ኣብ ዘጸኣት ምዕራፍ 12 እንተ ደኣ ኸይድና ርኢናዮ፣ ኩላትኩም ከም ዝዝክርዎም እግዚኣብሔር ንእስራኤላውያን ፋስጋ ግበሩ ምስ በሎም ሓደ ነገር እዮም ገይሮም። ኣምላኽ ዝተመስገነ ይኹን። ፋስጋ ክገብሩ ምስ ጀመሩ ሓደ መምርሒ ሂብዎም። እሱ ድማ እንታይ ኢሉ? ንዓኹም ዝኸውን ገንሸል ግበሩ እሞኒ፣ ነቲ ገንሸል ድማ ሰውእዎ። ነቲ ገንሸል ምስ ሰዋእኹሞ ድማ ናይቲ ገንሸል ደም ኣብ ልዳውትኩም እንታይ ግበርዎ? ልኸይዎ። ብላዕሊ ብጎድኒ እንታይ ግበርዎ? ልኸይዎ። ኣነ ሎሚ ለይቲ ቀዛፊ መልኣኽ፣ ዝቐትል መልኣኽ ናብ ግብፃውያን ክሰድድ እየ እሞኒ፣ ንዓኻትኩም ግና መታን ክሓልፈኩም፣ መታን ክንሕፈኩም፣ መታን ድማ ሓሊፈኩም ክኸይድ ግና ንምልክት ዝኸውን ደም ግበሩ ኢልዎም። እግዚኣብሔር ዝተመስገነ ይኹን። ኣብ ዘጸኣት ምዕራፍ 12፣ ምዕራፍ 12 ከምኡ ይብለና። ጥቕሲ 23፣ እግዚኣብሔር ከኣ ንግብፃውያን ክወቅዕ ክሓልፍ እዩ እሞ፣ ነቲ ደም ኣብ ላዕላይ ልዳት፣ ኣብ ክልቲኡ ቀዋሚ ልዳት እንታይ ግበሩ? ልኸይዎ። እሱ ንዕኡ ምስ ረኣየ እንታይ ክገብረኩም እዩ? ክሓልፈኩም እዩ። እቲ መልኣኽ እምበኣር ነቲ ልዳት ምስ ረኣየ፣ ደም ዘለዎ ልዳት እንተኾይኑ ይሓልፎም፣ ደም ዘይብሉ ልዳት እንተኾይኑ ከዓኒ በኹሪ ዘበለ እንታይ ይገብር ነይሩ? ይቐትል ነይሩ። ካብ ሰብ ስጋዕ እንስሳ። እቲ ምስጢር ኣብቲ ደም እዩ። እቲ ሓለዋ ኣብቲ ደም እዩ። እቲ ምክንኻን ኣብቲ ደም እዩ። እቲ መልኣኽ ሓንቲ እያ መልእኽቱ፣ ሓንቲ እያ ናቱ መንገዲ። እሳ ድማ እንታይ እያ? ደም ዘይብሉ ልዳት እንተ ደኣ ረኺቡ፣ ደም ዘይተቐብአ ልዳት እንተ ደኣ ረኺቡ፣ ኣትዩ በኹሪ ዘበለ እንታይ ክገብር? ክቐትል። እግዚኣብሔር ዝተመስገነ ይኹን። በኹሪ ዘበለ ክቐትል፣ በኹሪ ዘበለ እንዳኣተወ። እምበኣር ሓደ ነገር ክነስተብህል ይግባኣና እዩ። ሓደ ነገር ክነስተብህል ይግባኣና እዩ። እቲ መልኣኽ ዝፈልጦ ኣብቲ ግብፃውያን ሰፈር ኣብ ልዳውቶም ምልክት ናይ ደም ኣሎ ድዩ የለን እዩ? ምልክት ናይ ደም ዘለዎ ቤት ይሕለፍ፣ ምልክት ናይ ደም ዘይብሉ ቤት ከዓ በኹሪ ዘበለ እንታይ ይገብር ነይሩ? ይወቅዕ ነይሩ ወይ ድማ ይቐትል ነይሩ። እግዚኣብሔር ምስ ደም ፍሉይ ምትእስሳር እዩ ዘለዎ። እግዚኣብሔር ምስ ደም ፍሉይ ምልክት ወይ ድማ ፍሉይ ምትእስሳር እዩ ዘለዎ። ትዝክሩ እንተ ደኣ ኾንኩም ኣብ ዘፍጥረት ቀዳማይ ምዕራፍ ከይድና ክንሪኦ ከለና ወይ ድማ ካልኣይ ምዕራፍ ከይድና ክንሪኦ ከለና ኣዳምን ሄዋንን ሓጢኣት ምስ ገበሩ፣ ምስ በደሉ፣ ኣብ ሳልሳይ ምዕራፍ ኣለና። እግዚኣብሔር ድማ ካብቲ ኣይትግበርዎ ዝበሉ ገይሮም ምስ ተሓብኡ፣ እግዚኣብሔር ድማ መጺኡ፣ "ኣዳም፣ ኣዳም፣ ኣበይ ኣለኻ?" ምስ በሎ፣ "ድምፅኻ ኣብ ገነት ክመላለስ ሰሚዐስ ፈሪሄ ተሓቢአ ኣለኹ" ምስ በሎ፣ እግዚኣብሔር ከምዚ ገይሩ ኣሕዋተይ፣ ብደበሎ ገይሩ እንታይ ገበሮም ይብለና? ሸፈኖም ይብለና። ብደበሎ ገይሩ ከደኖም ይብለና። ኣምላኽ ምስ ደም ምትእስሳር ኣለዎ። ምስ ደም፣ ሃሌሉያ። ብደበሎ ገይሩ እንታይ ገበሮም? ከደኖም። 3:21 ዘፍጥረት። ደበሎ ናይቲ ሓድሽ ተሰወ ገንሸል ምልክት እዩ። ስለዚ በቲ ደም ገይሩ እንታይ ገይርዎም? ከሊልዎም። ንውድቀቶም፣ ንሓጢኣቶም፣ ንበደሎም፣ ነቲ ዝወደቕዎ ውድቀት በቲ ደበሎ ገይሩ እንታይ ገይርዎም? ከዲንዎም። ካብ ሓጢኣትና ዝደሓና በቲ ደም ኢና። ናብ ናይ ዘለዓለም ህይወት ንኣቱ ከዓ በቲ ደም ኢና። ኣብ ዘፍጥረት ደም ተኻዒልና፣ ኣብ ራእይ ዮሃንስ ከይድና ክንሪኦ ከለና ከዓኒ፣ ኣብ ራእይ ዮሃንስ 7፣ ይቕሬታ፣ 13ን 17ን ከምዚ ይብለና። ኣብ ራእይ ዮሃንስ 7:13፣ 17፣ ኩልኻትኩም ትፈልጥዎ ቃል እዩ። ነቲ መልኣኽ ከምዚ ኢልዎ ዮሃንስ፣ "እዚኣቶም ደኣ ካበይ ዝመጹ እዮም?" ኢልዎ። "እዚኣቶም ካብቲ ብርቱዕ ጸበባ፣ ካብቲ ብርቱዕ መከራ ዝመጹ እዮም። ክዳውንቶም ከዓ ብደም እቲ ገንሸል ዝሓጸቡ እዮም" ኢልዎ። ሃሌሉያ። ደም ናይቲ ገንሸል። ብደም ድሒንና ኣብ ዘፍጥረት፣ ብደም ናብ ናይ ዘለዓለም መንግስቲ ኸዓ ኣቲና፣ ብደም ከዓ ናይ ዘለዓለም ወረስቲ ኮይንና። ክብሪ ንእግዚኣብሔር ይኹን። እዚኣቶም ክዳውንቶም ብደም እቲ ገንሸል ዘጻዕደው እዮም። ስለዚ ካብ ዘፍጥረት ጀሚርና ክሳዕ ራእይ ዮሃንስ ክንከይድ ከለና ደም ናይቲ ገንሸል፣ ደም ናይቲ ምእንታና ዝተሰውአ ክርስቶስ ወዲ ኣምላኽ። ሃሌሉያ። እቲ ኣብ ዘፍጥረት ተሰውአ ገንሸል ናይ ክርስቶስ ምልክት እዩ፣ ናይ ክርስቶስ ተምሳል እዩ። ስለዚ ብደም ካብ ሓጢኣት ድሒና፣ ብደም ከዓ ናብ ናይ ዘለዓለም ህይወት ኣቲና። ካብቶም ሽማግለታት ሓደ ድማ እዚኣቶም ጻዕዳ ክዳውንቲ ተኸዲኑ እንታዋት እዮም፣ ካበይ መጽኡ ኢሉ መለሰለይ። ድሓር ከምዚ ይብል፣ እግዚኣብሔር ይባረክ። 14። ሃሌሉያ፣ ሃሌሉያ። ኣነ እውን ጎይታይ ንስኻ ትፈልጥ በልክዎ። ንሱ ኸዓ እዚኣቶም ካብቲ ብርቱዕ ጸበባ ዝመጹ ንክዳውንቶም ከዓ ብደም እቲ ገንሸል ሓጺቦም ኣጻዕድዮም እዮም ኢልዎ። ክብሪ ንኣምላኽ ይኹን። ብደም ካብ ሓጢኣት ድሒንና፣ ብደም ከዓ ናብቲ ናይ ዘለዓለም ገንሸል፣ ናብቲ ናይ ዘለዓለም ህይወት ከዓ ኣቲና። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ግብፃውያን እቲ ናይ ደም ምልክት ስለ ዘይነበሮም በኹሮም ዘበለ ካብ እንስሳ ክሳዕ ሰብ በኹሪ ዘበለ ክቕዘፍ ከሎ ኢና ንሪኦ። ሎሚ ኣብ ሓድሽ ኪዳን ንስውኦ ገንሸል የለን፣ ንስውኦ በግዕ የለን፣ ንስውኦ ድዑል የለን። እንታይ ደኣ ተልኩምኒ፣ እቲ ምእንታና ዝተሰውአ ክርስቶስ ኢየሱስ ወዲ ኣምላኽ ናይ ደሙ ሓይሊ ኣብ ህይወትና ይሰርሕ እዩ። ናይ ደሙ ሓይሊ ኣብ ህይወትና ክብሪ ይገብር እዩ። ናይ ደሙ ሓይሊ ኣብ ህይወትና ካብ ኩሉ ሕማም፣ ካብ ኩሉ መቕዘፍቲ፣ ካብ ኩሉ ስንባደ እንታይ ይገብረና እዩ? የድሕነና እዩ። ናይ ደሙ ሓይሊ ሎሚ እውን ይሰርሕ እዩ። ናይ ደሙ ሓይሊ ሎሚ እውን እንታይ ይገብር እዩ? ይሰርሕ እዩ። ክብሪ ንእግዚኣብሔር ይኹን። ኣብ ሓድሽ ኪዳን እቲ ደም ኣብ ህይወትና ዝገበሮ ነገር ክንርኢ ኢና። ኣብ ሓድሽ ኪዳን እቲ ደም ኣብ ህይወትና ዝገበሮ፣ ሎሚ እምበኣር መልእኽተይ ናይ ደሙ ሓይሊ ሎሚ ኸዓ ይሰርሕ እዩ። ናይ ደሙ ሓይሊ ሎሚ ኸዓ የናግፍ እዩ። ናይ ደሙ ሓይሊ ሎሚ ኸዓ ካብ ፍርሃት የውፅእ እዩ። ናይ ደሙ ሓይሊ ሎሚ ኸዓ ካብ ስንባደ የውፅእ እዩ። ናይ ደሙ ሓይሊ ሎሚ ኸዓ ካብ ሕማም ይፍውስ እዩ። ናይ ደሙ ሓይሊ ሎሚ ኸዓ ካብቲ ጸበባ እንታይ ይገብር እዩ? የድሕነካ እዩ። እግዚኣብሔር ዝተባረኸ ይኹን። ቀዳማይ፣ ሽዱሽተ ነገራት ሎሚ ክንርኢ ኢና። ናይ ደሙ ሓይሊ ኣብ ህይወትና ዝገብሮ ሽዱሽተ ነገራት ክንርኢ ኢና። እቲ ቀዳማይ ኣብ ህይወትና ናይ ደሙ ሓይሊ ዝገብሮ ካብቲ ሽዱሽተ ነገራት እቲ ቀዳማይ ከምዚ ኢሉና፣ ይብጀወና እዩ። ይብጀወና ወይ ድማ የጥርየና ወይ ድማ የድሕነና። ኣምላኽ ዝተመስገነ ይኹን። ናይቲ ደም ሓይሊ ይብጀወና ካብ ምንታይ? ካብ ሓጢኣት፣ ካብ ሕማም፣ እንደገና ድማ ካብቲ ዝነበርናዮ ወዲቕናዮ ዝነበርና ከዓ ኣጥርዩና፣ ኣድሒኑና። ኣምላኽ ዝተመስገነ ይኹን። ግብሪ ሃዋርያት 20:28 ከምኡ እዩ ዝብል። ግብሪ ሃዋርያት 20:28 ከምኡ ይብለና። ነቲ ብገዛእ ደሙ ከምዚ ይብለና፣ ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር። ብምንታይ? ማሕበር ብገዛእ ደሙ እያ ተጠርያ። ማሕበር ብገዛእ ደሙ እያ እንታይ ኮይና? ተመስሪታ። ሓድሽ ኪዳን ኣብ ደም እዩ ተመስሪቱ። ሓድሽ ኪዳን ኣብ ናይ ክርስቶስ ደም እዩ ተተኺሉ። ስለዚ ጳውሎስ ኢልና ኣብዚ፣ ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር፣ ብገዛእ ደሙ ዘጥረያ ማሕበር። እታ ማሕበር ብገዛእ ደም እያ ተጠርያ። ብናይ መን ደም? ብናይ ክርስቶስ ደም። እቲ ደም ሓይሊ ኣለዎ። እቲ ደም ስልጣን ኣለዎ። እቲ ደም ኣብ ኣቦ ዝሰመረ፣ ኣብ ኣቦ ድማ ተቐባልነት ዝረኸበ፣ ቁጥዓ ናይ ኣምላኽ ድማ ዘድሓነ ደም እዩ። ኣምላኽ ዝተመስገነ ይኹን። ብደሙ ኢና ድሒንና። ብደሙ ኢና እንታይ ኮይንና? ተበጂና። ብደሙ ኢና። ቀዳማይ ጴጥሮስ ከዓ ከምኡ ይብለና። ኣምላኽ ዝተመስገነ ይኹን። ቀዳማይ ጴጥሮስ ከዓ ከምኡ ይብለና። ኣብ ቀዳማይ ጴጥሮስ ቀዳማይ ምዕራፍ ጥቕሲ 18ን 19ን ከምኡ ይብለና። ቀዳማይ ጴጥሮስ ቀዳማይ ምዕራፍ ጥቕሲ 18ን 19ን፣ ካብቲ ካብ ኣቦታትኩም እተቐበልኩሞ ኸንቱ ንብረት፣ ከምቲ ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም እምበር ብጠፋኣይ ወይ ከዓ ብብሩር ወርቂ እንታይ ኣይኮንኩምን? ኣይደሓንኩምን። እወ፣ ዝደሓንናሉ ምድሓን እምበኣር በቲ ክቡር ደም፣ ርኽሰት ዘይብሉ፣ ኣበር ዘይብሉ ክቡር ደም ናይቲ ገንሸል ናይ ክርስቶስ ኢና ድሒንና። ብደሙ ኢና ድሒንና። ብደሙ እዩ ተበጅዩና። ብደሙ እዩ ኣጥርዩና። ብደሙ እዩ ገንዘቡ ገይሩና። ብደሙ እዩ ካብ ጸልማት ዓዲግና። እቲ ደም ሓይሊ ኣለዎ። ሎሚ ኸዓ ካብ ዘለናዮ ኩነታት እንታይ ክገብረና? ከውፃና። ካብ ዘለናዮ ኩነታት ክሕልወና፣ ካብቲ ዘለናዮ ኩነታት ድማ ሓራ ክገብረና እቲ ደም ሎሚ ኸዓ ሓይሊ ኣለዎ፣ ስልጣን ኣለዎ። ኤፌሶን 1:7 ከምኡ ኢሉና። ሃሌሉያ። ኤፌሶን 1:7። እስኪ ኩልኻትኩም ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም፣ ኣብ ካልእ ሶሻል ሚድያ ዘለኹም፣ ናይ ደሙ ሓይሊ ኢልኩም ጸሓፉ። ናይ ደሙ ስልጣን ኢልኩም ጸሓፉ። ናይ ደሙ ሓይሊ ኢልኩም ጸሓፉ። እግዚኣብሔር ይባረኽ። ናይ ደሙ ሓይሊ ሎሚ ኸዓ ህያው ይብለካ ኣለኹ። ናይ ደሙ ሓይሊ ሎሚ ኸዓ ይሰርሕ ይብለካ ኣለኹ። ኤፌሶን 1:7። እግዚኣብሔር ዝተመስገነ ይኹን። ከምኡ ኢሉና ኣሎ ጳውሎስ። ኤፌሶን 1:7፣ ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ብደሙ ኣድሒኑና፣ ብደሙ ኣጥርዩና፣ ብደሙ ኸዓ ሕድገት ሓጢኣት ሂቡና፣ ተበጅዩና። እግዚኣብሔር ዝተመስገነ ይኹን። ብመን? ብናይ ክርስቶስ ደም። ሓድሽ ኪዳን ኣብ ደም እዩ ምስጢሩ። ሓድሽ ኪዳን ኣብ ደም እዩ እቲ ምስጢር ዘሎ። ስለዚ ብኡ ማለት ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣለና። ሎሚ ናይ ደሙ ሓይሊ ክንለማመዶ ይግባኣና እዩ። ናይቲ ደም ሓይሊ ሎሚ ኣብ ህይወትና ክንለማመዶ ይግባኣና። ንጥዕናና ክንለማመዶ ይግባኣና። ንናብራና ክንለማመዶ ይግባኣና። ንሓለዋና ክንለማመዶ ይግባኣና። ነቲ ናትና ዝኾነ ነገር እንታይ ክንገብር ይግባኣና? እቲ ደም ኣብ ህይወትና ንለማመዶ ይግባኣና። ብኡ ብደሙ ምድሓን ማለት ካብቲ ሃብቲ ጸግኡሲ ሕድገት ሓጢኣት ኣሎና። ሓጢኣት ብደም እዩ ስርየት ዝረክብ። ዕብራውያን ክዛረብ ከሎ ከምኡ ኢሉ፣ ኣስታት ኩሉ ብደም እዩ ዝጸሪ ኢሉ። ስለዚ እኮ እዩ ናይ ክርስቶስ ደም ክፈስስ ነይርዎ ቅዱሳን ኣሕዋተይ። ስለዚ እኮ እዩ ናይ ክርስቶስ ደም መስዋእቲ ኮይኑ ናብ ኣቦ ክቐርብ ነይርዎ። እግዚኣብሔር ይመስገን። ስለዚ ሎሚ ኣብ ፍርሃት ዘለኻ ሰብ፣ ሎሚ ኣብ ስንባደ ዘለኻ፣ ሎሚ ኣብ ስግዓት ዘለኻ፣ ሎሚ እንታይ ክኸውን እዩ ትብል ዘለኻ፣ ኣብ ህይወትካ ሎሚ ተለማመዶ። ናይ ደሙ ሓይሊ ተለማመድ፣ ናይ ደሙ ስልጣን ተለማመድ፣ ናይ ደሙ ክብሪ ተለማመዶ። እሱ ሓራ ክገብረካ እዩ፣ ከናግፈካ እዩ። ካልኣይ፣ ናይ ደሙ ሓይሊ ኣብ ህይወትና ሰላም እዩ ገይሩ። ካልኣይ ኣብ ህይወትና ዝገበሮ ናይ ደም ሓይሊ ሰላም እዩ ገይሩልና። ሰላም እዩ ገይሩ። እግዚኣብሔር ይመስገን። ወይ ድማ ኣተዓሪቑና። ተባኢስና ነርና፣ ተፈሊና ነርና፣ ርሒቕና ነርና፣ ካብ ኣቦ ካብ እግዚኣብሔር ተኸዊልና ነርና። እንታይ ገይሩና? እቲ ደም እንታይ ገይሩና? ኣተዓሪቑና፣ ሰላም ገይሩና፣ ድልድይ ኮይኑና። እግዚኣብሔር ዝተባረኸ ይኹን። ሃሌሉያ። ብደሙ ሰላም ኣሎ። እስኪ ብደሙ ሰላም ኣሎ ኢልኩም ጸሓፉ። ብደሙ ዕረፍቲ ኣሎ ኢልኩም ጸሓፉ። ብደሙ ምትዕራቕ ኣሎ ኢልኩም ጸሓፉ። ብደሙ ዕርቂ ኣሎ። ካብ ፍርሃት ዕርቂ ኣሎ፣ ካብ ስግኣት ዕርቂ ኣሎ፣ ካብ ስንባደ ሰላም ኣሎ ብደሙ እብለካ ኣለኹ ሎሚ ንግሆ እምበኣር። ሰላም ብደሙ ኣሎ። ቆሎሴ 1:20። ሃሌሉያ። ቆሎሴ 1:20። እግዚኣብሔር ዝተመስገነ ይኹን። ቆሎሴ 1:20 ከምዚ ይብለና፣ ብኡ ብደም መስቀል ገይሩ ሰላም ምስ ገበረ ኸዓ ኢሉና። ዋው! ሰላም እምበኣር ኣብ ደም እዩ ዘሎ። ሰላም እምበኣር ኣብቲ ናይ ክርስቶስ ደም እዩ ዘሎ። ሰላም እምበኣር ኣብቲ ናይ ክርስቶስ ህይወት እዩ ዘሎ። ብኡ ብደሙ መስቀል ገይሩ ሰላም ምስ ገበረ፣ ነቲ ኣብ ምድሪ ዘሎ ኣብ ሰማይ ዘሎ እንታይ ገይርዎ ኢሉና? ንርእሱ ኣተዓሪቕዎ። ሃሌሉያ። ሎሚ ዕርቂ፣ ሎሚ ሰላም እንተ ደኣ ደሊኻ ናይ ደሙ ሓይሊ ተለማመድ። እቲ ደም ሎሚ ኸዓ ይሰርሕ እዩ። እቲ ደም ሎሚ ኸዓ ስልጣን ኣለዎ። ፍርሃት ዝስማዓካ ሰብ ተለኻ፣ ስግኣት ዝስማዓካ ሰብ ተለኻ፣ ስንባደ ዝስማዓካ ሰብ ተለኻ፣ ዝተነጸልካ ዝመስለካ ሰብ ተለኻ፣ ዝረሓቅካ ዝመስለካ ሰብ ተለኻ፣ ሎሚ ነግረካ ኣለኹ እምበኣር፣ ናይ ክርስቶስ ደም ሰላም ገይሩ እዩ። ናይ ክርስቶስ ደም ዕርቂ ገይሩ እዩ። ምስ ኣቦ ኣራኺብና እዩ። እግዚኣብሔር ዝተባረኸ ይኹን። እቲ ደም ሰላም ይገብር እዩ። እቲ ደም ዕርቂ ይገብር እዩ። ትዝክሩ እንተ ደኣ ኾንኩም፣ ጎይታ የሱስ ክርስቶስ ምስ ሞተ፣ ምስ ተሰአ ድማ፣ ማርያም ድማ መጽያ ምስ ረኸበቶ፣ ኖ፣ ኣይትርከብኒ ኢልዋ፣ ናብ ኣቦይን ናብ ኣቦኹምን ክኸይድ እየ። እቲ መስዋእቲ፣ እቲ ሒዘዮ ዘለኹ ዘቕረብክዎ መስዋእቲ ናብ ኣቦ ከቕርቦ እየ፣ ዕርቂ መታን ክኸውን። እቲ መስዋእቲ ምሉእ መታን ክኸውን፣ በቲ ደም እዩ እግዚኣብሔር ተዓሪቑና፣ በቲ ደም እዩ እግዚኣብሔር ሰላም ገይሩ። እግዚኣብሔር ዝተባረኸ ይኹን። ሎሚ ፍርሃት ካብ ህይወትና፣ ስንባደ ካብ ህይወትና፣ ስግኣት ካብ ህይወትና፣ ዘይሰላም ዝኾነ ነገር ካብ ህይወትና እንተ ደኣ ክኸይድ ኮይኑ፣ ናይ ደሙ ሓይሊ ንለማመዶ። ናይ ደሙ ሓይሊ ኣብ ህይወትና ንለማመዶ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሃሌሉያ። እስኪ ብደሙ ገይሩ ሰላም ገይሩ እዩ በሉ። ብደሙ ገይሩ ዕርቂ ገይሩ እዩ በሉ። ብደሙ ገይሩ ሰላም ገይሩ እዩ በሉ። እግዚኣብሔር ዝተመስገነ ይኹን። ኣምላኽ ንዓለም ተዓሪቕዋ እዩ። ሓድሽ ኪዳን ማለት ናይ ዕርቂ ኪዳን ማለት እዩ። ሓድሽ ኪዳን ማለት ናይ ሰላም ኪዳን ማለት እዩ። እምበኣር ሎሚ ንጎይታ የሱስ ክርስቶስ ከም ናይ ግሊ መድሓኒኻ ዘይተቐበልካ ሰብ ተለኻ ኾንካ፣ እሞ ኸዓ ነዚ መልእኽቲ እንተ ደኣ ትሰምዖ ኣለኻ ኾንካ፣ ንዓኻ እውን ይምልከተካ እዩ። ዕርቂ ተገይሩ እዩ። ሰላም ተገይሩ እዩ። ናብ ክርስቶስ ምጻእ። ንክርስቶስ ህይወትካ ሃቦ። ንክርስቶስ ተቐበሎ። ንክርስቶስ ድማ ኣብ ህይወትካ ጎይታን ኣምላኽን ግበሮ። ሰላም ክኾነልካ እዩ። ዕርቂ ክኾነልካ እዩ። ቅሳነት ክኾነልካ እዩ። የሱስ ጎይታን ኣምላኽን እዩ። ሳልሳይ ንሪኦ፣ ናይ ደሙ ሓይሊ ኣብ ህይወትና ዝገበሮ ሳልሳይ ንሪኦ፣ ሃሌሉያ፣ ብደሙ ሓድሽን ህያውን መገዲ ገይሩልና ወይ ድማ ፈጢሩልና። በቲ ደም ሓድሽን ህያውን መገዲ ገይሩልና ወይ ድማ ፈጢሩልና። ቀደም ብብዙሕ መንገዲ እዩ እንታይ ይግበር ነይሩ? ይኽየድ። ናብ የሩሳሌም ከይዶም ኣባጊዖም ሒዞም፣ ደዓውሎም ሒዞም፣ መስዋዕቶም ሒዞም ከይዶም እዮም እንታይ ይገብሩ ነይሮም? ናብቲ ኣቦ ወይ ድማ ናብ እግዚኣብሔር፣ ናብ የሃዌ ይቐርቡ ነይሮም። ሕጂ ግና እሱ ተሪፉ እዩ። ሕጂ ግና ንሱ የለን። ብደም የሱስ ብሓድሽ ኪዳን ሓድሽን ህያውን መገዲ ገይሩልና። ኢየሱስ ጎይታ እዩ። ሓድሽን ህያውን መገዲ ብደም የሱስ። ኣነ ኢሉ ጎይታ መገድን ሓቅን ህይወትን ኢሉ። እቲ ደም እዩ መገዲ ከፊትልና። እቲ ደም እዩ ነቲ መጋረጃ እንታይ ገይርዎ? ካብ ላዕሊ ናብ ታሕቲ ተርቲርዎ። እቲ ደም እዩ ከፊቱልና። ቀደም እቶም ካህናት ክኣትዉ ከለዉ፣ መስዋዕቲ ሒዞም ክኣትዉ ከለዉ፣ ሓደ ሊቀ ካህን እዩ ዝኣቱ ነይሩ። ሓደ ሊቀ ካህን መስዋዕቲ ሒዙ፣ እሞ ከዓኒ ብገመድ ተኣሲሩ፣ ምናልባት ሓጢኣት ገይሩ ከይከውን ወይ ድማ ሓጢኣት ካልኦት ከይህልዎ ተባሂሉ ሓደ ሰብ እዩ ይኣቱ ነይሩ። ሕጂ ግና ብደም የሱስ ክርስቶስ ኩላትና ናብ ኣቦ ክንኣቱ ሓድሽን ህያውን መገዲ ገይሩልና ወይ ድማ ፈጢሩልና። ኣምላኽ ዝተመስገነ ይኹን። ሎሚ እዚ መልእኽቲ እዚ ንዓኻ እውን ይምልከተካ እዩ። ሃሌሉያ። ክትኣቱ ትኽእል ኢኻ። ክትኣቱ ትኽእል ኢኻ። ክትኣትዉ ትኽእል ኢኻ። ብመን? ብናይ ክርስቶስ ደም። ብናይ ክርስቶስ ደም። ኣብ ህይወትካ ተደኣ ጸዊዕካዮ፣ ኣብ ህይወትካ ተደኣ ተለማሚድካዮ፣ ካልእ መገዲ የለን። ካልእ መገዲ የለን። ንምድሓን ካልእ መገዲ የለን። ንሰላም ካልእ መገዲ የለን። ንሓለዋ ካልእ መገዲ የለን። ሓንቲ እያ እታ መገዲ፣ ንሱ ድማ ናይ ክርስቶስ ደም። ናይ ክርስቶስ ደም። እዚ ምእንታኹም ዝፈስስ ዘሎ ናይ ሓድሽ ኪዳን ደመይ እዩ ኢሉ ጎይታ። ናይ ሓድሽ ኪዳን ደመይ እዩ። ሓድሽን ህያውን መገዲ። እስከ ሓድሽን ህያውን መገዲ ኢልኩም ጸሓፉ። ሓድሽን ህያውን መገዲ። ጸሓፉ፣ ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም ጸሓፉ። ሓድሽን ህያውን መገዲ። ካልእ መገዲ የለን። ዕብራውያን 9:12። ዕብራውያን 9:12። ሃሌሉያ። ዕብራውያን እግዚኣብሔር 10፣ ይቕሬታ፣ 10:19 ከምዚ ይብለና፣ ስለዚ ኣሕዋቴ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ። ዋው ዋው። ስለዚ ኣሕዋቴ በቲ መጋረጃ ማለት ብስግኡ ዝቐደሰልና ሓድሽ ህያው መገዲ። እቲ መገዲ ሓድሽ እዩ። እቲ መገዲ ህያው እዩ። እቲ መገዲ ብደም የሱስ እዩ ይብለና ኣሎ። እምበኣር ናበይ ንምእታው? ናብ መቕደስ ንምእታው ሓድሽን ህያውን መገዲ። ብኻልእ መገዲ ተደኣ ንፍትና ኣለና ኮይና ካልእ መገዲ የለን። ሓንቲ እያ እታ መገዲ፣ እሳ ድማ ናይ ክርስቶስ መገዲ። ሓንቲ እያ እታ መገዲ፣ እሳ ድማ ናይ ክርስቶስ መገዲ። ኣነ መገዲ እየ ኢሉ። ኣነ ህይወት እየ። ቀደም ብኻልእ መገዲ ትኣትዉ ነርኩም፣ ቀደም ካልእ መገዲ ነርኩም፣ ሕጂ ግና ኣነ ኢሉ። ብደመይ ዝኸፈትክዎ መገዲ ኢሉ። እታ ሳምራዊት ሰበይቲ ትዝክርዋ እንዲኹም? እግዚኣብሔር ኣብ ራብዓይ ምዕራፍ ዘላ ሳምራዊት ሰበይቲ ከምኡ እያ ኢላቶ። ኣቦታትናሲ ቀደም ኣብዚ ኸረን ዝሰግዱ ነይሮም፣ ቀደም ከምዚ ይገብሩ ነይሮም፣ እስኻ ዶ ካብኣታቶም ትበልጽ ኢኻ? ኖ ኖ ኖ ኢልዋ። ሕጂ ኢልዋ፣ ኣብ የሩሳሌም ዘይስገደሉ፣ ኣብዚ ኸረን ዘይስገደሉ፣ ኣብዚ ቦታ እዚ ድማ ከምዚ ዘይግበረሉ መገዲ መጺኡ ኣሎ። እሱ ድማ ሓድሽን ህያውን መገዲ፣ እሱ ኸዓ ብደም የሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ሓድሽን ህያውን መገዲ። ኣብኣ ከለና ሳልሰይቲ፣ ከምቲ ዝበልኩኹም ቀደም ናብ መቕደስ ክንኣቱ ኣይንኽእልን ኢና ነርና፣ ናብ ኣቦ ክንኣቱ ኣይንኽእልን ኢና ነርና፣ ናብቲ ውሽጢ ቅድስተ ቅዱሳን ክንኣቱ ኣይንኽእልን ኢና ነርና። ምኽንያቱ ሓጢኣት ዝበሃል ይኽልክለና ነይሩ። ሕጂ ግና እታ ራብዐይቲ ብደሙ ናብቲ ቤት መቕደስ ኣቲና። ሃሌሉያ፣ ሃሌሉያ። ቀደም ኣብ ዓመት ሓደ ሰብ እዩ ናብቲ ቤት መቕደስ፣ ናብቲ ውሽጢ ዝኣቱ ነይሩ። ሎሚ ግና ሳላ ደም የሱስ፣ ሳላ ደምቲ ገንሸል፣ ሳላ ደምቲ ኣብ መስቀል ምእንታና ዝተኸዓወ ግና ኣነን ንስኻትኩምን ናብ ቤት መቕደስ፣ ናብ ሰማያት፣ ናብ ክርስቶስ፣ ናብ እግዚኣብሔር ክንኣቱ ትብዓት ኣለና። ኣብታ ምዕራፍ ከምኡ እያ ትብል፣ ብደም የሱስ ናብ መቕደስ ንምእታው ትብዓት ኣሎና። እንታይ ኣለና? ትብዓት ኣሎና። ዕብራውያን ኣብታ ዘለኹዋ ምዕራፍ 10:20 ኣላትና። ትብዓት ኣለካ። ትብዓት ኣለካ ናብቲ መቕደስ ክትኣቱ። ትብዓት ኣለካ ንኣባ ኣቦ ኣቦ ኢልካ ክትጽውዖ። እቲ ምንታይ ድሕር ኢልካኒ፣ ናይ ክርስቶስ ደም ምእንታኻ ፈሲሱ እዩ። ናይ ክርስቶስ ደም ምእንታኺ ፈሲሱ እዩ። ክትኣቱ ተራሒ እዩ። ክትኣቱ እቲ መጋረጃ ተቐዲዱ እዩ። ክትኣቱ እቲ መጋረጃ ካብ ላዕሊ ናብ ታሕቲ ተርቲርዎ እዩ። ናይ ፍርሃት መጋረጃ፣ ናይ ሓጢኣት መጋረጃ፣ ናይ ስንባደ መጋረጃ፣ ናይ ስግኣት መጋረጃ፣ ናይ ፍርሃት መጋረጃ ክርስቶስ ወዲ ኣምላኽ ሓንሳብን ንሓዋሩን ሰይርዎ እዩ። ሃሌሉያ። ዕብራውያን 9:12። ዕብራውያን 9:12 ከምዚ ኢሉና። 9:12 ከምዚ ኢሉና። እግዚኣብሔር ዝተመስገነ ይኹን። ብደም ደበለታትን ምሩቓትን ዘይኮነስ ብደም ርእሱ ናይ ዘለዓለም ምድሓን ረኺቡ ሓደ ግዜ ናብ ቤት መቕደስ ኣተወ ኢሉና። ንሱ ምስ ኣተወ ንዓና የእትዩና። እሱ ምስ ከፈቶ ንሕና ብኡ ኣቲና። እቲ ደም ሓይሊ ኣለዎ ከዓ ሎሚ። እቲ ደም ሎሚ ከዓ ሓይሊ ኣለዎ። እቲ ናይ ክርስቶስ ደም ሎሚ ከዓ እንታይ ኣለዎ? ስልጣን ኣለዎ፣ ሓይሊ ኣለዎ። ካብ ፍርሃት፣ ካብቲ ወዲቕናዮ ዘለና፣ ካብቲ ሰንቢድናዮ ዘለና፣ ካብ ተፈሊናዮ ዘለና እንታይ ክገብረና? ከውፅኣና፣ ክእትወና፣ ናብ መቕደስ ክእትወና እንታይ ኣለዎ? ሓይሊ ኣለዎ። ኣምላኽ ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። እስኪ ናብ መቕደስ ምእታው ትብዓት ኣለኒ ኢልኩም ጸሓፉ። ናብ መቕደስ ክኣቱ ትብዓት ኣለኒ ኢልኩም ጸሓፉ። ብመን? ንሕና ብዝገበርናዮ ጽድቂ ኣይኮነን። ንሕና ብዝገበርናዮ ጽቡቕ ነገር ኣይኮነን። ንሕና ብዝገበርናዮ እንታይ ደኣ? በቲ ናይ ደም ሓይሊ፣ በቲ ናይ ደም ስልጣን። እግዚኣብሔር ይመስገን። እግዚኣብሔር ንክርስቶስ እዩ ዝፈልጥ። እግዚኣብሔር ነቲ ኣብ መስቀል ዝወዓለ ወዱ እዩ ዝፈልጥ። እግዚኣብሔር ነቲ ወዱ ዝኸዓዎ ደም እዩ ዝፈልጥ። ንዑ እዩ ዝርኢ እግዚኣብሔር። ብደሙ እዩ ዝርእየካ፣ ብደሙ እዩ ዝፈልጠካ። እቲ ደም ሎሚ ኸዓ ሓይሊ ኣለዎ። ካብ ምንታይ? ካብ ፍርሃት ከውፃና፣ ካብ ስንባደ ከውፃና፣ ካብ ቀዛፊ ዝኾነ ሕማም፣ ካብቲ ዝኸበና ነገር እንታይ ክገብረና? ከውፃና። እንታይ ኣለዎ እቲ ደም ሎሚ ኸዓ? ሓይሊ ኣለዎ፣ ስልጣን ኣለዎ። ናብ መቕደስ ካብ ኣእተወና፣ ናብ ኣቦ ካብ ኣብፅሓና፣ ርሒቕና ዝነበርና ቀረባ ካብ ገበረና፣ ንሕማም ክፍውስ ሓይሊ ኣለዎ። ንሕማም ክፍውስ ሓይሊ ኣለዎ። ንፍርሃት ከናግፍ ሓይሊ ኣለዎ እቲ ደም። ካብ ስንባደ ከውፃካ ሓይሊ ኣለዎ እቲ ደም። ኢየሱስ ጎይታን ኣምላኽን እዩ። እግዚኣብሔር ዝተባረኸ ይኹን። ሃሌሉያ፣ ሃሌሉያ። ሎሚ ብፍርሃት፣ ብስንባደ፣ ብነውፂ፣ በቲ ዝውረ ነገር፣ በቲ ዝስማዕ ዘሎ ነገር፣ ብፍርሃትን ብራዕድን እንተ ደኣ ኣለና ኮይንና፣ ሎሚ ናይ ደሙ ሓይሊ ናብ ህይወትና ክንጽዋዕ ይግባኣና እዩ። ናይ ክርስቶስ ደም ሎሚ ኸዓ ህያው እዩ ክንብል ይግባኣና እዩ። ከምቲ እቶም እስራኤላውያን ዝገበርዎ፣ ሎሚ ምልክት ናይ ደም ኣለኒ ክንብል ይግባኣና እዩ። ምልክት ናይ ደም ዘለዎ ኣይቅዘፍን እዩ። ምልክት ናይ ደም ዘለዎ ኣይመውትን እዩ። ምልክት ናይ ደም ዘለዎ ኣይፈርህን እዩ። ሎሚ ኣብ ህይወትካ እዚ ምልክት ዝግበሮ፣ ኣብ ህይወትካ እዚ ምልክት ጸውዓዮ፣ ኣብ ቤትካ ጸውዓዮ፣ ኣብ ደቅኻ ጸውዓዮ፣ ኣብ መነባብሮኻ ጸውዓዮ፣ ኣብ ኩሉ ነገርካ ነዚ ደም እዚ ጸውዓዮ። ሓይሊ ኣለዎ። ሓይሊ ኣለዎ። ሓይሊ ኣለዎ። ኣብቲ ደም ህይወት ኣሎ። ኣብቲ ደም ፈውሲ ኣሎ። ኣብቲ ደም ስልጣን ኣሎ። ኣብቲ ደም ሰላም ኣሎ። ኣብቲ ደም ዕርቂ ኣሎ። ኢየሱስ ንዘለኣለም ጎይታ እዩ። እስኪ ኣብቲ ደም ህይወት ኣሎ ኢልኩም ጸሓፉ። ኣብቲ ደም ሰላም ኣሎ ኢልኩም ጸሓፉ። እስኪ ኣብቲ ደም ሓለዋ ኣሎ ኢልኩም ጸሓፉ። እስኪ ኣብቲ ደም ዕርቂ ኣሎ ኢልኩም ጸሓፉ። ኣብቲ ደም ሎሚ እዚ ኣዋጅ ክእውጀልካ እየ መጽየ። ሎሚ እዚ ኣዋጅ ክነግረካ እየ መጽየ ዘለኹ እምበኣር። ሰላም ዝገበረ ደም ኣሎ። ዕርቂ ዝገበረ ደም ኣሎ። ዝተበጀወና ደም ኣሎ። ሓጢኣትና ዘንጽሀ ደም ኣሎ። ሎሚ ኸዓ እምበኣር ካብ ፍርሃት ከናግፈና ክእለት ኣለዎ እዚ ደም እዚ። ካብ ስንባደ ከናግፈና ክእለት ኣለዎ እዚ ደም እዚ። ሓይሊ ኣለዎ። ኢየሱስ ጎይታን ኣምላኽን እዩ። ክብሪ ንእግዚኣብሔር ይኹን። ሃሌሉያ፣ ሃሌሉያ። ስሙ ንዘለኣለም ዝተባረኸ ኣምላኽ እዩ። ሓምሻይ ንሪኦ፣ እቲ ደሙ ኣብ ህይወትና ዝገበሮ፣ እቲ ናይ ደም ሓይሊ ኣብ ህይወትና ዝገበሮ ሓምሻይ መንገዲ ንሪኦ። እግዚኣብሔር ዝተባረኸ ይኹን። ብደሙ ተቐዲስና፣ ብደሙ ተቐዲስና፣ ብደሙ ነጺህና፣ ብደሙ ቅድስና ረኺብና፣ ንኣምላኽ ቅዱሳት ክንከውን እቲ ደም እንታይ ገይሩና? ቀዲሱና። ዕብራውያን 13:12። እስኪ ብደሙ ተቐዲሰ ኢልኩም ጸሓፉ። ቅድስና ብደም እዩ ዘሎ። ብደሙ ተቐዲሰ ኢልኩም ጸሓፉ። ብደሙ ቅድስና ረኺበ እየ በሉ። ብደሙ ሓይሊ ረኺበ እየ በሉ። ብደሙ ትብዓት ኣለኒ በሉ። ብደሙ ናብ ኣቦ ክኣቱ ትብዓት ኣለኒ። ኣማላዲ ኣየድልየካን እዩ። ማእከላይ ኣየድልየካን እዩ። እቲ ደም ቀዲሱካ እዩ። ናብቲ ዝፋን ክትኣቱ፣ ናብቲ ኣቦ ክትኣቱ፣ ናብቲ ቅድስተ ቅዱሳን ክትኣቱ፣ ካብ ፍርሃት ክትወፅእ፣ ካብ ስምባደ ክትወፅእ እቲ ደም ምእንታኻ ተኻዕዩ እዩ። ሃሌሉያ። ዕብራውያን 13:12 ከምዚ ኢልና፣ ስለዚ ከዓ ኢሉ፣ ስለዚ የሱስ ከዓ ኢሉ ብደም ንህዝቡ ምእንቲ ክቅድስ ኢሉ ናብ ወፃኢ ኣፍ ከተማ እንታይ ኮነ? መከራ ጸገበ። ስለዚ ከዓ የሱስ እወ ብደሙ ንህዝቢ ምእንቲ እንታይ ክገብር? ክቅድስ። ብደሙ ተቀዲስካ ኢኻ። ብደሙ ተሓጺብካ ኢኻ። በቲ ደሙ ተሓጺበየ፣ በቲ ደሙ ተሓጺበየ፣ በቲ ደሙ ተሓጺበየ፣ ካብኡ ዝፈሰሰ ነጺሄ፣ ነጺሄ፣ ነጺሄ ኢሉ ዘማራይ። በቲ ደሙ እንታይ ኮይንና ኢና? ተቀዲስና ኢና። በቲ ደሙ ቅድስና ረኺብና ኢና። በቲ ደሙ ናብ እግዚኣብሔር ኣቦ ክንኣቱ፣ ስድራ ቤት ኣምላኽ ክንከውን፣ ንኣምላኽ ወረስቱ፣ ንክርስቶስ ከዓ መዋርስቱ ክንከውን እቲ ደም ምእንታና ፈሲሱ እዩ። ስለዚ እንታይ ኢና ንብል ዘለና ሎሚ ንግሆ ኣሕዋተይ መስለኩም? እቲ ደም ከምዚ ዝኣክል ሓይሊ እንተ ደኣ ኣለዎ ኮይኑ፣ ከምዚ ዝኣክል እንተ ደኣ ኣብ ህይወትና ገይሩ ኮይኑ፣ ሎሚ ከዓ ካብቲ መነባብሮና ሒዙና ዘሎ ፍርሃት ዝበሃል ማእሰርቲ፣ ስምባደ ዝበሃል ማእሰርቲ፣ ስግኣት ዝበሃል ማእሰርቲ፣ በዚ ደም እንታይ ክንከውን ንኽእል ኢና? ሓራ ክንከውን ንኽእል ኢና እየ ዝብል ዘለኹ። ክንወፅእ ንኽእል ኢና። ንፍርሃት ስዒርናዮ ክንወፅእ ንኽእል ኢና። ንስምባደ ስዒርናዮ ክንወፅእ ንኽእል ኢና። ኣብ ህይወትና እዚ ደም እዚ ንለማመዶ። ናይ መጠረሽታ ናይ ደሙ ሓይሊ ኣብ ህይወትና ዝገበሮ ሻድሻይ፣ ብደሙ ነጺህና። እቲ ምቕዳስን ምንጻህን ክልተ ፍልልይ ኣለዎ። ብደሙ እንታይ ኮይንና? ነጺህና፣ ወይ ድማ እቲ ደም እንታይ ይገብረና? የንጽሃና። ኩላትና ንፈልጣ ጥቕሲ እያ እዚኣ። ቀዳማይ ዮሃንስ 1:7። እግዚኣብሔር ዝተመስገነ ይኹን። እቲ ምእንታና ዝፈሰሰ ደምሲ ካብ ሓጢኣትና እንታይ ይገብረና ኢሉ? የንጽሃና እዩ ኢሉ። እግዚኣብሔር ይመስገን። እግዚኣብሔር ዝተባረኸ ይኹን። ሃሌሉያ። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስኩም ግና ንሓድሕድና እውን ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ካብ ኩሉ ሓጢኣት ዘንጽህ ደም የሱስ ክርስቶስ እዩ። ካብ ኩሉ ሓጢኣት ዝሓጽብ ደም የሱስ ክርስቶስ እዩ። ካብ ኩሉ ሓጢኣት ምንጻህ ዝህብ ደም የሱስ ክርስቶስ እዩ። እሞ እዚ ደም እዚ ከምዚ ድሕር ገይሩ ካብ ሓጢኣት ተደኣ ሓጺብና፣ ካብ ሓጢኣት ተደኣ ኣንጽህና፣ ካብ ጸልማት ተደኣ ናብ መንግስቲ ኣምላኽ እትይና፣ ሎሚ እምበኣር እንታይ ኢና ንብል ዘለና ኣሕዋተይ? ካብ ፍርሃት እውን ከውፅኣና እቲ ደም ሓይሊ ኣለዎ። ኣብ ህይወትና ንጸውዓዮ፣ ንለማመዶ። ናይ ደሙ ሓይሊ እንዳበልና ንጸሊ። ናይ ደሙ ሓይሊ እንዳበልና ኣብ ህይወትና እንታይ ንግበር? ጸሎት ንጸሊ። ብኡ ንለማመዶ። ኣብ ህይወትና፣ ኣብ ናብራና፣ ኣብ ደቅና፣ ኣብ ስራሕና፣ ኣብ መገድና፣ ኣብቲ ናትና ኢኮኖሚ፣ ኣብቲ ናትና ንኸዶ ዘበለ ኩሉ ናይ ደሙ ሓይሊ እንዳበልና እንታይ ንግበር? ንጸሊ። ንዑ ድማ ንጸውዓዮ። እሱ ኸዓ ካብ ኩሉ ከናግፈና እዩ። እግዚኣብሔር ዝተባረኸ ይኹን። ሃሌሉያ። እሱ ካብ ግዝኣት ጸልማት ኣውፂና ኢሉ ቆሎሴ። ቆሎሴ ቀዳማይ ምዕራፍ። እግዚኣብሔር ዝተባረኸ ይኹን። ሃሌሉያ። ካብ ስልጣን ጸልማት፣ ካብ ስልጣን ጸልማት ዘውፅኣና መን እዩ? እቲ ደም እዩ። እግዚኣብሔር ዝተመስገነ ይኹን። ሃሌሉያ። ክብሪ ንመንፈስ ቅዱስ ይኹን። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ኢየሱስ ንዘለኣለም ጎይታ እዩ። ስለዚ እምበኣር ኣሕዋተይ፣ ሎሚ መልእኽትና ካብዚ ካብ ኣማኑኤል ቤተ ክርስቲያን ንኹሉ ህዝቢ ኣምላኽ ዝኸውን መልእኽትና እንታይ እዩ? ናይ ደም ሓይሊ ሎሚ ኸዓ ይሰርሕ እዩ። ናይ ደሙ ሓይሊ፣ እዚ ሽዱሽተ ነገራት፣ እዚ ሽዱሽተ ነገራት ተደኣ ገይሩ ኮይኑ፣ ሎሚ ካብቲ መዓልታዊ ትሓልፎ ፍርሃት፣ ካብቲ መዓልታዊ ትሰምዖ ስምባደ፣ ካብቲ መዓልታዊ ትሰምዖ ስግኣት፣ ካብቲ መዓልታዊ ብዜና ትስምዖ፣ ብሶሻል ሚድያ ትሰምዖ ፍርሃት ዝልእኸልካ፣ ስምባደ ዝልእኸልካ፣ እዚ ናይ ደም ሓይሊ እንታይ ክገብረካ ይኽእል እዩ? ከናግፈካ ይኽእል እዩ፣ እዩ መልእኽትና ሎማዓንቲ። እዚ ደም እዚ ከናግፈካ ይኽእል እዩ። ሓራ ክገብረካ ይኽእል እዩ። ነጻ ክገብረካ ይኽእል እዩ። እንተ ደኣ ናብ ናይ ዘለኣለም ህይወት እቲና፣ እንተ ደኣ ናብ ቅድስተ ቅዱሳን እትዩና፣ እንተ ደኣ ምስ ኣቦ ሕብረት ክንገብር ገይሩና ኮይኑ፣ ሕጂ ኸኣ ኣብ መዓልታዊ ህይወትና፣ መልእኽተይ እዚ እምበኣር ናይ መጠረሻ መልእኽተይ እዚ እዩ። ኣብ መዓልታዊ ህይወትና እምበኣረይ ካብቲ ዝገጥመና ሽግር፣ ካብቲ ዝገጥመና ፈተና፣ ካብቲ ዝገጥመና ፍርሃት፣ ካብቲ ዝገጥመና ስንባደ ብደሙ ሓይሊ እንታይ ክንገብር ንኽእል ኢና? ክንመሉቕ ንኽእል ኢና፣ ክንወፅእ ንኽእል ኢና እዩ መልእኽትና። እግዚኣብሔር ዝተባረኸ ይኹን። ስለዚ ቅዱሳን ህዝቢ ኣምላኽ፣ ኣብ ዝተፈላለየ ኩርናዕ ዘለኹም፣ ኣብ ቤትኩም ዘለኹም፣ ኣብ ስራሕ ዘለኹም፣ ኣብ መገዲ ዘለኹም፣ ኣብ ካልእ ቦታ ዘለኹም፣ መልእኽትና ሎሚ እዚ እዩ። ኣብ ደሙ ሓይሊ ኣሎ። ኣብ ደሙ ምንጋፍ ኣሎ። ኣብ ደሙ ስልጣን ኣሎ። ኣብ ደሙ ካብ ፍርሃት ምውፃእ ኣሎ። እቲ ዝተቐበልናዮ ናይ ክርስቶስ መንፈስ ናይ ሓይሊ መንፈስ እዩ። እቲ ዝተቐበልናዮ ናይ ክርስቶስ መንፈስ ናይ ትብዓት መንፈስ እዩ። እቲ ደም ምእንታና ክፈስስ ከሎ ሓይሊ ክበና፣ ትንሳኤ ክገብረልና እዩ መፂኡ። እግዚኣብሔር ይመስገን። ናይ መጨረሻ ጥቕሲ እንዳንበብኩ ሓንቲ መዝሙር ክንዝምር ኢና። ብሓባር ኮይንና ምሳና ኮንኩም እግዚኣብሔር ዝተመስገነ ይኹን። ንኣምላኽ ክነምልኾ ኢና። በዚ ናይ ደሙ ሓይሊ እንዳሓሰብና እግዚኣብሔር ዝተመስገነ ይኹን። ካልኣይ መልእኽቲ ጳውሎስ ናብ ጢሞቴዎስ ከምዚ ኢሉ፣ ቀዳማይ ምዕራፍ ጥቕሲ 6ን 7ን ከምዚ ኢሉ፣ በዚ ምኽንያት እዚ ኢሉ ኣምላኽሲ መንፈስ ሓይልን ፍቕርን ቅፅዓትን እምበር መንፈስ ፍርሃት ኣይሃበናን እሞ ኢልዎ። መንፈስ እንታይ? መንፈስ ሓይልን ፍቕርን ቅፅዓትን እምበር መንፈስ ፍርሃት ኣይተቐበልናን። እቲ ደም ንዓና ሓይልና እዩ። እቲ ደም ንዓና ትብዓትና እዩ። እቲ ደም ንዓና ስልጣን ኣለዎ ኣብ ልዕለና። እግዚኣብሔር ስሙ ይባረኽ። ሃሌሉያ። መንፈስ ፍርሃት ኣይተቐበልናን። መንፈስ ስንባደ ኣይተቐበልናን። መንፈስ ስግኣት ኣይተቐበልናን። መንፈስ ሓይሊ ኢና ተቐቢልና። እቲ ደም ኣብ ህይወትና ሓይሊ እዩ ዝገብር። እቲ ደም ኣብ ህይወትና ስልጣን እዩ ዘለዎ። እቲ ደም ኣብ ህይወትና፣ ሃሌሉያ። መንፈስ ፍርሃት ኣይተቐበልኩን በሉ። መንፈስ ፍርሃት ኣይተቐበልኩን በሉ። መንፈስ ፍርሃት ኣይተቐበልኩን በሉ። ሃሌሉያ። መንፈስ ፍርሃት ኣይተቐበልኩን። ሃሌሉያ። መንፈስ ስግኣት ኣይተቐበልኩን። መንፈስ ስግኣት ኣይተቐበልኩን። ሃሌሉያ። እግዚኣብሔር ይመስገን። ብየሱስ ክርስቶስ ስም ፍርሃት ዘበለ ሕጂ ካብ ህዝቢ ኣምላኽ ሰጎ ኣለኹ። ፍርሃት ዘበለ፣ ስንባደ ዘበለ ብደም የሱስ ይሰበር። ብደም የሱስ ይሰብሮ ኣለኹ። ኣብ ቤቶም እግዚኣብሔር ኣምላኽ፣ ኣብ ህይወቶም እግዚኣብሔር ኣምላኽ፣ ኣብ ደቆም ናይ ደሙ ሓይሊ፣ ናይ ደሙ ስልጣን ሕጂ ይምጻእ። ናይ ደሙ ስልጣን፣ ናይ ደሙ ሓይሊ ይግዛእዮ። ፍርሃት ይቀንጠጥ፣ ስንባደ ይቀንጠጥ። ኦ ሃሌሉያ፣ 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 ሃሌሉያ። እስኪ ፍርሃት ካብ ህይወተይ ኪድ እንዳበልኩም ምሳና ጸልዩ። ፍርሃት ካብ ህይወተይ ብደም የሱስ ኪድ በልዎ። ስንባደ ካብ ህይወተይ ኪድ በልዎ ብደም የሱስ። ሃሌሉያ፣ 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 ሃሌሉያ። እስኪ እዚ መዝሙር እንዳዘመርና እግዚኣብሔር ይመስገን፣ ንኣምላኽ እንዳዘመርና እዚ መዝሙር እዚ ፍርሃት ካብ ህይወትና፣ ስግኣት ካብ ህይወትና፣ ስንባደ ካብ ህይወትና፣ ካብ ዙርያና፣ ካብ ኣየራትና፣ ካብ ኣትሞስፌርና ክንሰጎ ኢና። ኪድ ብደም የሱስ። ካብ ህዝቢ ኣምላኽ ኪድ ብደም የሱስ። ፍርሃት ሰጎካ ኣለኹ። ስንባደ ሰጎካ ኣለኹ። እንተኾነ ኣይነከረን። ምንጨይ ብሩኽ እዩ። ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ዘላለም ኣይሰግእን ዘላለም ኣይሰግእን። ዘምሩ እስኪ። ዋዒ እንተመጸ ድርቂ እንተኾነ ኣይነከረን። ምንጨይ ብሩኽ እዩ ወትሩ ካብ ምፍራይ። ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ዘላለም ኣይሰግእን ዘላለም። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ሃሌሉያ። ምንጪ ሰላመይ። ምንጭኻ መን እዩ? ሃሌሉያ። ኢየሱስ። ምንጪ በረኸተይ በሉ ምሳይ። ኢየሱስ፣ ኢየሱስ፣ ምንጪ በረኸተይ ኢየሱስ። ምንጪ በረኸትና ኢየሱስ እዩ። ምንጪ ሰላምና ናይ ደሙ ሓይሊ እዩ። ምንጪ ሰላምና ናይ ደሙ ስልጣን እዩ። ምንጪ በረኸትና፣ ምንጪ ሓለዋና ናይ ደሙ ክብሪ እዩ። ናይ ህይወት ፈልፋሊ ምንጪ ካባኻዮ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይስዕባኒ፣ ናብ ዝዓርፈሉ ማይ ድማ የበላኒ። ጥዒሙኒ ኣምላኸይ ኣመስግነካ ኢሉኒ። ናይ ህይወት ፈልፋሊ ምንጩ ካባኻዮ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይስዕባኒ፣ ናብ ዝዓርፈሉ ማይ ድማ ይመርሓኒ። ደው ኢለ ኣለኹ ጥዒሙኒ። ምንጪ ሰላምና ኢኻ፣ ምንጪ ዕረፍትና ኢኻ፣ ምንጪ ሓጎስና ኢኻ፣ ምንጪ ኩሉ ነገርና ኢኻ የሱስ ወዲ ኣምላኽ። ናይ ደምካ ስልጣን፣ ናይ ደምካ ሓይሊ። ምጽናዕ እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ኮይኑኒ ኣነ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ ዓይነ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ ዓይነ ርእየዮ። ምጽናዕ እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ጋሩ ዓሪፍካ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ ዓይነይ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ ዓይነይ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ። እንታይ በሎ? ምጽናዕ እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለ፣ ኣየሕፍረንን ኣቦ ኮይኑኒ። እዚ ፈሊጠ ኣየሕፍረንን ኣቦ ኮይኑኒ። እዚ ፈሊጠ ብምሉእ ልበይ ኣየሕፍረንን ኣቦ ኮይኑኒ። እዚ ፈሊጠ ብምሉእ ልበይ ተወኪለዮ። እስኪ ንመጨረሻ ግዜ ምሳይ ከምዚ በልዎ። ምጽናዕ እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ኣየሕፍረንን ኣቦ ኮይኑኒ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፍረንን ኣቦ ኮይኑኒ። እዚ ፈሊጠ ቀደም ኣነ ተወኪለዮ። ኣየሕፍረንን። እዚ ፈሊጠ ቀደም ኣነ ተወኪለዮ። ኣየሕፍረንን ኣቦ ኮይኑኒ ዓይነይ ርእየዮ። እዚ ፈሊጠ ብቐደም ኣነ ተወኪለዮ። ኣየሕፍረንን። ነመስግነካ ኣለና ዘለዓለማዊ እግዚኣብሔር። ኣብ ደምካ ስልጣን፣ ኣብ ደምካ ሓይሊ ስለ ዘሎ፣ ብደምካ ተሓሊና ንነብር ስለ ዘለና፣ ምንጪ ናይ ሰላምና፣ ምንጪ ናይ ሓጎስና፣ ምንጪ ናይ ሓለዋና፣ ምንጪ ናይ ዕረፍትና ደምካ እዩ እሞ፣ ክብርን ምስጋናን ንዓኻ ይኹን። እግዚኣብሔር ኣምላኸይ፣ ህዝብኻ ኣብ ዘለዎ ዝተባረኸ ይኹን። ህይወቱ ዝተባረኸ ይኹን። ናብርኡ ዝተባረኸ ይኹን። ሓዳሩ ዝተባረኸ ይኹን። ሓለዋ ኣብ ልዕሊኡ ይብዛሕ። ሰላም ኣብ ልዕሊኡ ይብዛሕ። ናይ ደሙ ሓይሊ ኣብ ህይወቱ ይገለጽ። ናይ ደሙ ሓይሊ ኣብ ህዝብና ይገለጽ። እግዚኣብሔር ኣቦ፣ ህዝብና ኣብ ዘለዎ ቦታ ሓልዎ። እዛ ምድሪ እዚኣ ዕረፍቲ ይኹነላ። እዛ ምድሪ እዚኣ ሰላም ይኹነላ። ነገራት ናብ ንቡር ይመለስ። ነገራት ናብ ዕረፍቲ ይመለስ። ነገራት ናብ ሰላም ይመለስ። ብናዝሬቱ ብየሱስ ክርስቶስ ስም ንጽሊ ኣለና። ሕማም ዘበለ፣ ስግኣት ዘበለ፣ ስንባደ ዘበለ ኣብ ኣየራትና፣ ኣብ ሰማያትና ዘሎ ሰጒግናዮ ብስም የሱስ። ይሰጎግ ብስም የሱስ። ይሰጎግ ብስም የሱስ። ህድኣት ይኹን ንምድርና፣ ንዓለምና ህድኣት ይኹን። ብደም የሱስ ንጽሊ ኣለና። ወኣምላኽ፣ ክብርን ምስጋናን ዕቤትን ኣምልኾን ካብ ሕጂ ንዘለኣለም ንዓኻ ይኹን፣ ብየሱስ ክርስቶስ ሕያው ስም ኣሜን። ተባረኹ፣ እግዚኣብሔር ይባርኩም። ሃሌሉያ።